ሰላም ዝኸበርኩም ተኸታተልትና፣ ቅድመ ትዕዝብቲ ሻምናይ መድረኽ ጂሮ ዲ ኢጣልያን ሓጸርቲ ዜናታትን ሒዝና መጺና ኣለና። ሰናይ ምክትታል። ሻምነይቲ መዓልቲ ጂሮ ዲ ኢጣልያ ካብ ተርኒ ተበጊሳ ኣብ ፍሮም ብሬኒ ትዛዘም 207 ኪሎ ሜትር እትሽፍን መድረኽ እያ። እዛ ሓንቲ ካብ ተረርቲ ዓቐበታት ዝሓዘለት መድረኽ ዳርጋ ውድድር ብግስ ክብል እንከሎ'ያ ንተቓደምቲ እንቋዕ ብደሓን ናብዚ ኣኽራናት መጻኹም ክትብሎም፣ ምኽንያቱ ቀንዲ መለለያ ዓቐበታት ብምዃኑ። ተቓደምቲ ኣብ ውሽጢ 10 ኪሎ ሜትር ኣብ 5.8 ሚእታዊት መጠን ምንቅዕራር ትርከብ ናይ 4.9 ኪሎ ሜትር ዓቐብ ክሓኹሩ ብምዃኖም፣ ጌና ካብ መበገሲ ገለ ፍጻሜ ክረአ ይኽእል እዩ። እዚ ድማ ኣብ ውጽኢት እዛ መዓልቲ ወሳኒ ክኸውን ተኽእሎ ኣለዎ ይብሉ ፈላጣት እዚ ዓውዲ። ድሕሪ ነፍሲ ወከፍ ዓቐብ ኣብ ዝስዕብ ኪሎ ሜትራት ጸፊሕ ቅርጺ መሬት ብምህላዉ፣ ኣብ ህድኣት እዛ መድረኽ ገለ ተራ ክህልዎ ከም ዝኽእል እውን ዝግለጽ ኮይኑ፣ እዚ ግና ክሳብ ኣይ ካፒቺኒ ጥራይ እዩ። ምኽንያቱ ድሕሪ እዛ መድረኽ 50 ኪሎ ሜትር እንክተርፎ እትርከብ ኣይ ካፒቺኒ ኣብ ዝስዕብ ኪሎ ሜትራት ተደጋገምቲ ተረርቲ ኣኽራናት ብምህላዎም፣ ኣብ ናይ ጂሲ ውድድር ለውጢ ክተምጽእ ዘይትኽእለሉ ኣብነት ከም ዘየለ እዩ ዝግለጽ ዘሎ። ተቓደምቲ ነታ ኣብ ኣስታት 157 ኪሎ ሜትር እትርከብ ኣይ ካፒቺኒ ናይ 2.8 ኪሎ ሜትር ኣብ ናይ 7.7 መጠን ምንቅዕራር እትርከብ ዓቐብ እዮም ክሓኹሩ። እታ ዝያዳ ትኹረት ረኺባ ዘላ ፈታኒት ቦታ ግና እታ ስዒባ እትርከብ ናይ 7.8 ኪሎ ሜትር ኣብ ናይ 6.5 ሚእታዊት መጠን ምንቅዕራር ኮይና ሞንቴ ዴ ሴዜን እትበሃል ቦታ ምዃና ትግለጽ። ድሕሪ እዛ ተራር ዓቐብ ንምውራድ ቁልቁለት እውን ልዑል ቁጽጽር ብሽክለታ ዘድልዮ ብምዃኑ ንተቓደምቲ ክትህድእ ዝያዳ ጥንቁቓት ክትከውን ክተቐስቦም እያ። ኣብ ቅድም ብሽክለታ ልዕሊ እቲ ንዓቐብ ንምድያብ እተህልኾ ልዑል ጸዓት ኣብ ቁልቁለት ንምውራድ ዝያዳ ጥንቁቕን ውሕሉልን ክትከውን ግዴታዊ፣ ምኽንያቱ ብርክት ዝበሉ ተቓደምቲ ግዳይ ቁልቁለታት ክኾኑ ስለ ዝረኣዩ። ኣብዛ መድረኽ ዘላ ቁልቁለት እውን ነቶም ዝበዝሖ ኪሎ ሜትራት ተጓዒዞም ዝመጹ ቀደምቲ ኣብ ዝወሓደ ኪሎ ሜትራት ግዳይ ከይትገብሮም ይስጋእ። ተቓደምቲ 190 ኪሎ ሜትር ምስ ተጓዓዙ ኣብ ተመሳሳሊ ስም ኣይ ካፒቺኒ ትበሃል ቦታ ክበጽሑ እንከለዉ ኣብ ኣእምሮኦም ንመዛዘሚ ሕንጻጽ እናቐረጹ ዕዉታት ክኾኑ ወይ ከኣ ንኸዐውቶም ዝደለዩ ተቓደምቲ ቦታ እናኸፈቱ ንዓወት ከቋምቱ እንከለዉ ሓንትን ናይ መወዳእታን ዓቐብ እዮም ክድይቡ። እዛ ኣብ ኣጋ ምዝዛም ዘላ ዓቐብ ናይ 2.8 ኪሎ ሜትር ኣብ 7.8 መጠን ምንቅዕራር ትርከብ ኮይና ናብ በሪ ዓወት እተምርሕ እያ። ድሕሪ እዛ ዓቐብ ሓጻር ናይ 2 ኪሎ ሜትር ሰጣሕ ጎልጎል ብምህላዋ ድማ እዛ ናይ 207 ኪሎ ሜትር መድረኽ ብቕጽበታዊ ውድድር ክትዛዘም ትኽእል እያ፣ ኣብቲ ቀዲሙ ዝነበረ ዓቐብ ዝሞለቐ ተጻዋታይ እንተዘይተዓዊቱላ። መዛዘሚት እዛ መድረኽ ዝኾነት ፎሮም ብሮኒ ኣብ 2019 ኣብ መበል 54 ትሪኖ ኣድሪያቲካ መዛዘሚት እያ ነይራ። ኣብታ ራብዐይቲ መድረኽ ኮይና 221 ኪሎ ሜትር ዝሸፈነት መዓልቲ ኣሌክሰስ ሉተሰንኮ ብቕጽበታዊ ውድድር ተዓዊትላ ነይሩ። ከምቲ ቅድም ኢሉ ዝተገልጸ እዛ ሻምነይቲ መድረኽ ጂሮ ዲ ኢጣልያ ከኣ በቲ ንተዓዘብቲ ዝስሕብ ኣገባብ ክትዛዝም ተገሚታ ኣላ። በዚ ድማ ኣብ ውድድር ጂሲ ዝቆራቆሱ ዘለዉ ተቓደምቲ ክኸስቡላ ይግመት። እንተዘይኮይኑ ግና ኣብ ነፍሲ ወከፍ መድረኽ ሓደሽቲ ዝተፈላለዩ ተቓደምቲ ይዕወቱ ብምህላዎም ኣብዛ መድረኽ እውን ሓድሽ ኣብ ፖድየም ዝደየበ ተቓዳማይ ክንርኢ ትጽቢት ይግበር። ዘይኣፍልጦ ክለቡ ናብ ስዑዲ ዓረብ ብምብጋሹ ድሒሩ ዝተሰረዘ ንክልተ ሳምንታት ካብ ክለቡ ክእለ ዝተወሰነሉ ኣጥቃዓይ ፒኤስጂ ሊዮኔል ሜሲ ቀዳም ኣንጻር ኣጃክሲዮ ኣብ ዘለዎም ጸወታ ክስለፍ ምዃኑ ኣሰልጣኒ ክሪስቶፈር ጋሊተር ኣፍሊጡ። ሜሲ ሰሪ እቲ ድሒሩ ከም ተኣልዩ ዝግለጽ መቕጻዕቲ ጋንትኡ ኣብ ልዕሊ ትሮይ 3 ብ1 ብተዓወትሉ ጸወታ ኣይተሰለፈን። ኣሰልጣኒ ጋሊተር ግና ሜሲ ጽባሕ ክስለፍ እዩ። ኩነተ ኣእምሮ ንምፍላጥ ዝሓለፈ ሰሉስ ኣዛሪበ ነይረ፣ ንክጻወት ኣዝዩ ተዳልዩ ኣሎ ክብል ቀዳም 13 ግንቦት ኣብ ዘለዎም ጸወታ ካብ ፈለማ ክስለፍ ምዃኑ ኣፍሊጡ ኣሎ። ሜሲ ናብ ስዑዲ ዓረብ ዝገሸሉ ቀንዲ ምኽንያት ኣብታ ሃገር ናይ ቱሪዝም ኣምባሳደር ብምዃኑ እዩ ዝግለጽ። ብምኻዱ ዝተሓጎሰት ፒኤስጂ ናይ ክልተ ሳምንቲ መቕጻዕቲ ድሕሪ ምውሳናን ደገፍቲ ክለቡ ኣንጻሩ ድሕሪ ምልዓሎም ድማ ይቕሬታ ሓቲቱ እዩ። ብዘይካዚ ብገንዘብ እውን ምቕጽዑ ይግለጽ። ካብ ነዊሕ ኣዋርሒ ጀሚሩ ብሓለንጊ ነቐፌታ ደገፍቲ ዝተገርፈ ሜሲ፣ ኣብ ዝመጽእ ክረምቲ ካብዛ ፈረንሳዊት ክለብ ክወጽእ ከም ዝኽእል እዩ ዝግለጽ ዘሎ። እንተ ናበይ ክኸይድ እዩ ዝብል ሕቶ ግና ናብ ሓሸውየ ዘእቱ ብምዃኑ ንግዜ ምግዳፍ ይሓይሽ። እዚ ከምዚ ኢሉ እንከሎ፣ ወዲ ሃገሩ ንሜሲ ዝኾነ ናይ ቅድም ተጻዋታይ ማንቸስተር ዩናይትድን ማንቸስተር ሲቲን ዝኾነ ካርሎስ ቴቨዝ ንኣተሓሕዛ ፒኤስጂ ኣብ ልዕሊ ሜሲ ነቒፉ። እዚ ፒኤስጂ ንክልተ ሳምንቲ ንሜሲ ምቕጻዓ ዝነቐፈ ተጻዋታይ ነበር። ሜሲ ንኹልና ትሕትና ዘርኣየና ኮይኑ ይስምዓኒ። ኣነ ሻምፒዮን ዓለም ኮይነ እሞ ኸኣ ኣብ ናይ ዕረፍቲ ግዜ ናብ መገሻ ምስ ዝኸይድ፣ እንተኾነ ይቕሬታ ሕተት እንተዝበሃል፣ ደጊመ ናብ ራሳርዮ ተመሊሰ ምሰተኹ ነይረ። ብኣንጻሩ ሜሲ ግና ነዛ ጋንታ ልዕሊ ዝኾነ እዩ ዘቐምጥ ክብል እቲ ዝገበሮ መገሻ ኣብ እዋን ዕረፍቱ እንከሎ ክንድኡ ተጻብኦ ክገጥሞ ከም ዘይብሉ ኣረዲኡ። ብዘይካዚ እዚ ወዲ 39 ዓመት ኣጥቃዓይ ነበር። ብዛዕባ እዛ ክለብ ብዙሕ ክንብል ንኽእል ኢና። ካብታ ቀዳመይቲ መዓልቲ ጀሚራ ንሜሲ ዘይትከናኸኖ ዘላ ክብል እዩ ኣተሓሕዛ እዛ ጋንታ ኣብ ልዕሊ ወዲ ሃገሩ ዘለዎ ቅሬታ ገሊጹ። ድሕሪ 2017 ንፈለማ ግዜ ናብ ሻምፒየንስ ሊግ ክትምለስ ተዳልያ ዘላ ኣርሰናል ኣብዛ ክረምቲ ሓደስቲ ተጻወትቲ ንምሽማት ተወሳኺ ገንዘብ ንምርካብን ገለ ፍሉጣት ተጻወትቲ ናብ ዕዳጋ ክተውርድ ከም ትኽእል ይግለጽ ኣሎ። ካብዞም ክወጹ ይኽእሉ እዮም ተባሂሎም ዘለዉ ተጻወትቲ ሓደ ግራኒት ቻካ ኮይኑ፣ እዚ ዜና ንብዙሓት ሰማዕትን ደገፍቲ እዛ ጋንታን ኣገራሚ ክኸውን ይኽእል እዩ። እዚ ስዊዘርላንዳዊ ኣካፋሊ ነቶም ኣርሰናል ንምፍራሙ እጅግኣ ሰብሲባ ትቃለሰሎም ዘላ ዴክላን ራይስን ሞይሴ ካይሴዶን ቦታ ንምግዳፍ እዩ ክወጽእ ከም ዝኽእል ዝግለጽ ዘሎ። ኣብዛ ወቕቲ ብፍላይ ተሃዲሱ ብምቕራብ ሓደ ካብ ወሰንቲ ተጻወትቲ እዛ ጋንታ ኮይኑ ዘሎ ወዲ 30 ዓመት ቻካ ናብ ጀርመን ክምለስ ከም ዝኽእል እዩ ዝሕበር። ኬራን ቴርኒ ዝሓለፈ ዓመት ኣብ ጸጋማይ መስመር ምክልኻል ቦትኡ ውሑስን ሓደ ካብ ወሰንቲ ተጻወትቲ እዛ ጋንታን ዝነበረን ኬራን ቴርኒ ኣብዛ ወቕቲ ቦታኡ በቲ ካብ ማንሲቲ ዝመጸ ኣሌክሳንደር ዚንቸንኮ ተመንጢሉ ብቐጻሊ ወንበር ተቐየርቲ የማሙቕ ምህላዉ ይፍለጥ። በዚ ድማ ኣብዛ ትመጽእ ዘላ መስኮት ምስጋር ብቐጻሊ ቦታኡ ዘውሕሰላ ክለብ ክሰጋገር ይብሉ ክኢላታት መስርሕ ምስጋር ተጻወትቲ ኤውሮጳ። ኣቐዲሙ ኣብ ራዳር ማንሲቲ ኣትዩ ምንባሩ ዝግለጽ ቴርኒ ኣብዚ እዋን ኣብ ዓይኒ ኒውካስልን ኣስቶን ቪላን ኣትዩ ምህላዉ እዩ ዝእመነሉ። ኣርሰናል ከኣ ካብ ተጻዋታይ ገለ ገንዘብ ከሲባ ናይ 4 ዓመታት ጻንሒቱ ክትውድኣሉ ይግመት። ኤሚል ስሚዝ ሮ ብሰንኪ መስበርቲ ብርክት ዝበሉ ግጥማት ድሕሪ ምኽሳሩ ናብ ሜዳ ተመልሰ ኤሚል ስሚዝ ሮ ሓደ ካብቶም ቦታኦም ውሑስ ዘየለ ተጻወትቲ እዛ ጋንታ እዩ። ኣርሰናል ኣብዛ ወቕቲ ኣብ መስመር መጥቃዕታ ዝሓሸ ኣማራጭታት ስለ ዘለዋን ኣብ ክራማት ዝያዳ ኣብ መስመር ምክፋላ ሓይላ ንምቕራብ ተበጊሳ ብምህላዋን ድማ እዚ መንእሰይ ተጻዋታይ ክፋኖ ይኽእል እዩ። ኣርሰናል ቅድሚ 2 ዓመታት ካብ ኣስቶን ቪላ ንዝመጣ ሕቶ ምፍራም እዚ ኣጥቃዓይ ኣይሽየጥን ብምባል ከም ዝነጸገቶ ግና ይፍለጥ። ኑኖ ታቫረዝ ኣብዚ እዋን ብልቓሕ ማልያ ፈረንሳዊት ክለብ ማርሴል ለቢሱ ዘሎ ታቫረስ ኣብዛ ለንደናዊት ክለብ ነዊሕ መጻኢ ካብ ዘይብሎም ተጻወትቲ ምዃኑ ይእመነሉ። እዚ ናይ ጸጋም ክንፊ ተኸላኻላይ ኣብ ማርሴል ቀዲሙ እኳ ጽቡቕ እንተነበረ፣ ኣብዚ እዋን ግና ብመጠኑ ሰንደልደል ክብል ይረአ ምህላዉ ይትንተን። ምናልባት ኣርሰናል ቀዲማ ንቴርኒ ተፋንያቶም ዝመጽእ ዓመት መተካእታ ዚንቸንኮ ክኸውን እኳ ግምት እንተሎም፣ ኣርቴታ ግና ኣብ ልዕሊኡ ሙሉእ እምነት ክህልዎ ዘሎ ተኽእሎ ስሑው ይብሉ ፈላጣት። ብዘይካ ታቫረስ ሎኮንጋ እውን ኣብዛ ጋንታ ብሩህ መጻኢ ከም ዘይብሉ እዩ ዝግለጽ። ፍላሬን ብሎጉን ኣርሰናል ኣብ ዝመጽእ ዘሎ ክረምቲ ዓብን ምስተውዓልን ውሳኔ ጽበያ ምህላው ግለጽ። ኣብ ጉዳይ ባሎጉን ብልቓሕ ምስ ፈረንሳዊት ክለብ ሬሚስ ዘሎ ባሎጉን ኣብዛ ወቕቲ ስሙ ኮሊዑ እንተተባህለ ምግናን ኣይኮንን። ሓንሳ ኣብ ሰሌዳ ኣመዝገብቲ ሸቶ እቲ ሊግ ቀዳማይ ተሰሪዑ ዝነበረ ተጻዋታይ ኣብዚ እዋን ሰፊሕ ቆላሕታ ረኺቡ ብምህላው ድማ ኣርሰናል ኣብዚ ጉዳይ ዕቱብ ውሳኔ ጽበያ ዘሎ። በዚ ድማ ተጻዋታይ እንተስ ብቐዋሚ ናብ ኣርሰናል ክምለስ እንተስ ካልኦት ክለባት ክሃድንኦ ኣብዛ ክረምቲ ክምለስ ትጽቢት ኣሎ። እዚ ከምዚ ኢሉ እንከሎ ብልቓሕ ኣብ ፉልሃም ዘሎ ሴድሪክ ሶኣረስ፣ ሮብ ሆልዲን፣ ኣስቶን ትሩስት፣ ሮስ ኔልሰን፣ ቻርሊ ቶቢኖን በዛ ትመጽእ ክረምቲ ንኣርሰናል ዝፋነዋ ተጻወትቲ ምዃኖም ይግመት። ብዘይካዚ ኣቐዲሙ ብልቓሕ ምስ ሳውዛምፕተን ዘሎ ማርቲኔለስ ብተመሳሳሊ ብልቓሕ ምስ ሞንዛን ዘሎ ፓውሎ ማሪ ምፍናዎም ተረጋጊጹሎም። እንተ እቲ ናይ 1 ዓመት ናይ ልቓሕ ግዜ ተሪፍዎ ዘሎ ዝኸበረ ተጻዋታይ እዛ ጋንታ ኒኮላስ ፔፐ ግና ንጹር የለን። እምበኣር ከዝኸርኩም ተኸታተልትና ብኻልእ ዜና ክሳብ ንራኸብ ሰላም ወሰናይ ንኹልና።